ፕሬዚደንት ፌዴሬሽን ሩስያ ቭላድሚር ፑቲን፣ ፕሬዚደንት ስዊዝ ኮንፌዴሬሽን ዲዲየር ቡካቸስ፣ ፕሬዚደንት ቬኔዙዌላ ኒኮላስ ማዱሮ፣ ፕሬዚደንት ሪፓብሊክ ኩባ ራውል ካስትሮ፣ ፕሬዚደንት ሪፓብሊክ ግብፂ ዓድሊ መንሱር፣ ፕሬዚደንት ሪፓብሊክ ቱርኪ ዓብደላ ጉል፣ ፕሬዚደንት ሪፓብሊክ ፈረንሳ ፍራንስዋ ኦላንድ፣ ልኡል ማልታ ማቲው ፌስቲን ብምኽንያት መበል 23 ዓመት በዓል ናጽነትና ናይ ዋህና መልእኽቲ ሰዲዶም። እቶም መራሕቲ ኣብ መልእኽቶም ንህዝቢ ኤርትራ ሰላምን ብልጽግናን ንፕሬዚደንት ኢሳያስ ኣፈወርቂ ድማ ሙሉእ ጥዕና ተመኒዮም። ፕሬዚደንት ቭላድሚር ፑቲን፣ ፕሬዚደንት ራውል ካስትሮን ልኡል ማልታ ብተወሳኺ ዝምድና ሃገራቶም ምስ ኤርትራ ንምሕያል ቅሩብነቶም ኣረጋጊጾም። ፕሬዚደንት ኒኮላስ ማዱሮ ብወገኑ ምትእስሳርን ዝምድናን ሃገሩ ምስ ኤርትራ ኣብ ዝተፈላለዩ ጽላታት ዝትግበሩ ኣገደስቲ ምትሕግጋዛትን ምድግጋፋትን ከም ዝዓብዩ ንምግባር ዘለዎ ሰናይ ድሌት ገሊጹ። ፕሬዚደንት ሪፓብሊክ ቱርኪ ዓብደላ ጉል ድማ ካብ ግዜ ናብ ግዜ ርኡይ ምዕባለ ዘርኢ ዘሎ ምሕዝነታውን ሽርክነታዊ ምድግጋፍ ኤርትራን ቱርክን ኣብ ኩሉ መዳያት ናብ ዝለዓለ ደረጃ ክብ ንኽብል ከም ዝሰርሕ ኣረጋጊጹ።